ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ውድድራት ኩዕሶ እግሪ ማእከላይን ምብራቕን ኣፍሪቃ ማለት ሴካፋ ትሳተፍ ዘላ ሃገራዊት ጋንታ ኤርትራ ሎሚ ኣንጻር ኡጋንዳ ናይ ፍጻመ ጸወታ ከተካይድ እያ። ኤርትራ ኣብዚ ናይ ሎሚ ዓመት ውድድር ኣብ ፍጻመ ንክትበጽሕ ብቕድሚ ትማሊ ሰሉስ ኣብ ናይ ፍርቂ ፍጻመ ጸወታ ንኬንያ ብገፊሕ 4 ብ1 ብምስዓራ እዩ። ኤርትራ ኣብዚ ጸወታ ብተንጸባርቖ ዘላ ብቕዓት ኣቓልቦ ሓያሎ ማዕከናት ዜና ኡጋንዳን ወጻእን ክትረክብ ክኢላ ኣላ። ተጻወትቲ ሬድስ ካመልስ ኣብ ታሪኾም ኣብ ናይ ዓበይቲ ውድድራት ሴካፋ ንፈለማ እዋን ኣብ ናይ ፍጻመ ጸወታ በጺሖም ኣለዉ። ኤርትራ ሎሚ ኣንጻር ኡጋንዳ ዝህልዋ ግጥም ሰዓት 4 ድሕሪ ቀትሪ እዩ ክካየድ። ኮሚሽን ስፖርት ዞባ ደቡባዊ ቀይሕ ባሕሪ ገምጋም ንጥፈታት ስርሑ ብ17 ታሕሳስ ኣብ ከተማ ዓሰብ ኣቃኒዑ። ኣብቲ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ሓለፍቲ ኣካላት መንግስትን ግንባርን ሓለፍቲ ፌደሬሽናትን ዝተረኽብሉ ገምጋም ኣጋጣሚ፣ ኣብቲ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይን ሓለፍቲ ኣካላት መንግስትን ግንባርን ሓለፍቲ ፌደሬሽናትን ዝተረኽብሉ ናይ ገምጋም ኣጋጣሚ፣ ኮሚሽነር ስፖርት ዞባ ደቡባዊ ቀይሕ ባሕሪ ኣቶ ኢብራሂም ሳልሕ ኣብ ዘቕረቦ ጸብጻብ፣ ኣብዚ ዓመት ኣብ ዝተፈላለዩ ክሊ ዕድመ ስፖርታዊ ንጥፈታት ውድድራት ብስሩዕ ብምክያድ፣ ትሕተ ቅርጺ ስፖርት ምትዕርራይ ምስፋሕን ምሕደራዊ ቴክኒካውን ስልጠናታት ምሃብ፣ ጉባኤ ፌደሬሽናት ምክያድ፣ ዋዕላ ስፖርትን ቅነ ስፖርትን ሜዲሲን ስፖርትን ምክያድ ዝኣመሰሉ ንጥፈታት ከም ዝተሰላሰሉ ኣብሪሁ። ኣቶ ኢብራሂም ኣስዒቡ፣ ግራስሩት ህጻናት በብዓውዱ ከም ዝሕይልን ዝሰፍሕን ከም ዝተገብረ፣ ተሳትፎ ደቂ ኣንስትዮ ኣብ ስፖርታዊ ንጥፈታት ንምሕያል ዝተገብረ ጻዕሪ ድማ ኣተባባዒ ከም ዝኾነ ብምብራህ፣ ብምኽንያት ሃገራዊ በዓላት ዝተወደቡ ስፖርታዊ ውድድራት ኣብ ድምቀት እቶም በዓላት ልዑል ኣበርክቶ ከም ዝገበሩ ብምዝርዛር፣ መንፈስ ተወዳዳርነት ስፖርታውያን ብልዑል ዝተንጸባረቐሎም ኣጋጣሚታት ከም ዝኾኑን ኣህጉራዊ መዓልቲ ኦሎምፒክ ብድምቀት ክጽንበል ከም ዝተኻለን ተራ መሻርኽቲ ድማ ዕዙዝ ከም ዝነበረን ኣፍሊጡ። ሕጽረት ባጀትን ትሕተ ቅርጽን ካብ ዓበይቲ ማሕንቖታት ኣብ ምዕባለ ስፖርት ዞባ ከም ዝኾኑ ብምጥቃስ፣ ዘሎ ጸገማት ንምቅላል ብኮሚሽን ባህልን ስፖርትን ሃገራውን ፌደሬሽናትን ዝገብርዎ ናይ ገንዘብን ንዋትን ደገፍ ኣበርክቱ ቀሊል እኳ እንተዘይኮነ፣ ዘላቒ ፍታሕ ንምምጻእ ምስ ኩሎም መሻርኽቲ ብምውሃድ ይስርሓሉ ከም ዘሎ ኣረጋጊጹ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ መዛዘሚ ናይቲ ኣጋጣሚ ኣብ ዘስምዖ ቃል፣ እቲ ዞባ ምስ ዘለዎ ኩሉ ጸገማት ኣብ ግምት ብምእታው፣ ተወዳደርቲ ስፖርታውያን ጋንታታትን ምፍጣር ዝካየድ ዘሎ ስራሕ ዝምጎስ ከም ዝኾነ ብምብራህ፣ ምሕያል ስፖርት ኣካል ምህናጽ ዘተኣማምን ተካኢ ወለዶ ከም ምዃኑ መጠን፣ ንሓደ ኣካል ከይተገድፈ ኩሎም ኣካላት መንግስቲ ንምዕባለ ስፖርት ክሰርሑ ከም ዝግባእ ብምዝኻር፣ ምምሕዳር ዞባ ንምዕዋት መደባት ስፖርት ከም ዝሰርሕ ኣረጋጊጹ። ፌደሬሽን ኩዕሶ ሰኪዔት ዞባ ጋሽ ባርካ ናይ መባእታ ኣሰልጣንነት ስልጠና ሂቡ። ፌደሬሽን ኩዕሶ ሰኪዔት ዞባ ጋሽ ባርካ መባእታ ስልጠና ዳንነት ሂቡ። ከም መቐጸልታ ናይቲ ጨንፈር ስፖርት ዞባ ጋሽ ባርካ ንጥፈታት ስፖርት ንምሕያል፣ ምሕደርኡ ንምምሕያሽን በብእዋኑ ዘካየዶ ዘሎ ጻዕሪ፣ ኣብቲ ዞባ ንዝርከቡ ሓደስቲ ደያኑ መባእታ ስልጠና ዳንነት ኩዕሶ ሰኪዔት ንሓሙሽተ መዓልታት ዝቐጸለ ኣብ ከተማ ባረንቱ ሂቡ። ዕላማ ናይቲ ኣብ ንኡሳን ዞባታት ጎልጅ፣ ተሰነይ፣ ሃይኮታ፣ ጎኘ፣ ባረንቱ፣ ሻምብቆን ኣቑርደትን ዝተሳትፉ መባእታ ስልጠና ዳንነት ኩዕሶ ሰኪዔት፣ ዓቕሚ ዳንነት ኩዕሶ ሰኪዔት ኣብቲ ዞባ ክብ ብምባል ኣብ ግዜ ውድድራት ዝረኣዩ ጉድለታት ንምምሕያሽን ድሩት ኣፍልጦ ንዘለዎም ጋንታታት ፍልጠቶም በሪኹ ብዓለማዊ ሕጊ ዝተቐየደ ንጥፈታት ንምክያድን ከም ዝኾነ ፕረዚደንት ፌደሬሽን ኩዕሶ ሰኪዔት ዞባ ጋሽ ባርካ መምህር ዩሱፍ ዳኒክ ገሊጹ። መምህር ዩሱፍ ኣስዒቡ፣ እቲ ክልተ ደቂ ኣንስትዮ ዝርከቦም 22 ኣሰልጠንቲ ዝተዋጽኡ መንእሰያት ግብራውን ክልሰ ሓሳባውን ኣገባባት ዘካተተ ኮይኑ፣ እቲ ስልጠና ብክልተ ምኩራት ኢንስትራክተራት ዝተዋህበ ምዃኑ፣ ኣብ ዓውዲ ዳንነት ኩዕሶ ሰኪዔት ዝጸንሑ ድኽመታት ኣብ ምቅላል ልዑል ኣስተዋጽኦ ከም ዝህልዎ ኣረዲኡ። ኣብ መወዳእታ ንሰልጠንቲ ዝተዳለወ ምስክር ወረቐት ካብ ኢድ ሓላፊ ኮሚሽን ስፖርት ዞባ ጋሽ ባርካ መምህር ተስፋይ ተኪኤ ተቐቢሎም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።